ፕሬዚደንት ሶማልያ ሓሰን ሼክ ማሕሙድ ወግዓዊ ዑደት ንምክያድ ብቕድሚ ትማሊ ናብ ኣስመራ ድሕሪ ምእታዉ፣ ብሚኒስትሪ ዜና ኤርትራ ኣቶ የማነ ገብረ መስቀል መራሕቲ ናይ ክልቲኤን ሃገራት ኣብ ዘቤታዊ ዞባውን ጉዳያት ዓሚቕ ዘተ ከም ዘካየዱ ኣብ ማሕበራዊ ገጽ ኤክስ ገሊጹ ኣሎ። እዚ ፕሬዚደንት ሶማልያ ናብ ኣስመራ ዘቕንዓሉ ግዜ ፖለቲካ ቀርኒ ኣፍሪካ ተወጣጢሩሉ ኣብ ዘሎ ብምዃኑ ፍሉይ ኣቓልቦ ክስሕብ ቀሲቡ ኣሎ። ካብ 2018 ንደሓር ሞቓዲሾ ናብ ኣስመራ ወግዓዊ ዲፕሎማስያዊ ርክባት ካብ ዝጅምር ንደሓር መራሕታ ብዙሕ ግዜ ናብ ኣስመራ ክገሹ ዝተራእዩ ኮይኑ፣ ፕሬዚደንት ሓሰን ሼክ ማሕሙድ ኣብዚ ዓመት እዚ ጥራይ ኣርባዕተ ግዜ ናብ ኤርትራ በጺሑ ኣሎ። ኣብቲ ኣብ ሓምለ፣ ጥቅምቲ፣ መጋቢትን ጥርን ናብ ኣስመራ ዘካየዶ መገሻ፣ ምስ ፕሬዚደንት ኢሳያስ ኣፈወርቂ ኣብ ርእሲ ዝገብሮ ርክባት ኣብ ዝተፈላለየ ወታደራዊ ስልጠናታት ንዝርከቡ ወታደራት ሶማልያ እውን በጺሑ እዩ። ብ10 ጥቅምቲ 2024 ኣብ ኣስመራ ተረኺቡ ምስ መራሒ ኤርትራን ግብጽን ድሕሪ ዘካየድዎ ርክብ፣ ኣብ ጉዳያት ሱዳን፣ ሶማልያን ጸጥታዊ ኩነታት ቀይሕ ባሕርን ባብ ኤል መንደብን ስሉሳዊ ስምምዕ ኸቲሞም እዮም። ብኻልእ ወገን፣ ኢትዮጵያ ምስታ ካብ ሶማልያ ተነጺላ ትርከብ ሶማሊላንድ ኣፍ ደገ ባሕሪ ንምርካብ ዘኽእላ ውዕል ድሕሪ ምፍርራማ፣ ኣብ መንጎ ሶማልያን ኢትዮጵያን ከምኡውን ዞባ ቀርኒ ኣፍሪቃ ንሓደ ዓመት ዝኣክል ወጥሪ ኣኸቲሉ ይርከብ። ኣብቲ እዋን እቲ ፕሬዚደንት ሶማልያ ሓሰን ሼክ ማሕሙድ ብተደጋጋሚ ግዜ ናብ ኣስመራ ምጋሹ ምስቲ ክንህር ዝጸንሐ ኩነታት ብምትእስሳር ትንታነታት ክወሃቦ ተራእዩ እዩ። ኢትዮጵያ ኣብ ቀይሕ ባሕሪ ንረብሓኣ ዝዋሳእ ሓይሊ ባሕሪ ክትሃንጽን ብሰሜናዊት ጎረቤታ ሶማሊላንድ ኣቢላ ኣፍ ደገ ባሕሪ ወደባትን ክትረክብ ድሌት ከም ዘለዋ ምስ ገለጸት፣ ካብ ሶማልያን ኤርትራን ተቓውሞ ገጢምዋ እዩ። ሶማልያ ንምትእትታው ኢትዮጵያ ኣብታ ኣካል ግዝኣተይ እትብላ ሶማሊላንድ ንምብርዓን ምስ ግብጺ ወታደራውን ጸጥታውን ስምምዓት ኸቲማ እያ። ግብጺ ድማ ነቲ ዕድል ብምጥቃም ኣብ ሶማልያ ወታደራታን ኣጽዋራታን ከም ዘእተወት ዝግለጽ እዩ። ንኤርትራ ሓዊሰን እውን ስሉሳዊ ኪዳን መስሪተን እየን። ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ቅንያት ኣብ ቴሌቪዥን ሃገሩ ቀሪቡ ብዛዕባ እዋናዊ ጉዳያት ቃለ መሕትት ኣብ ዝሃበሉ እዋን፣ ነቲ ኣንጻር ኢትዮጵያ እዩ ዝብል መግለጺታት ክነጽጎ ተሰሚዑ እዩ። ንምዃኑ እቲ ፕሬዚደንት ናብ ኣስመራ ዘመላልሶ ዘሎ ጉዳይ እንታይ እዩ? ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚደንት ሶማልያ ሓሰን ሼክ ማሕሙድን ኣብ ኣንካራ ድሕሪ ምርኻቦም ኣብ ስምምዕ ከም ዝበጽሑ ኣይርሳዕን። መራሕቲ እተን ክልተ ሃገራት ኣብ ስምምዕ ምስ በጽሑ፣ ፕሬዚደንት ቱርኪ ረሲፕ ጤብ ኤርዶጋን ኣብ ዝሃቦ ሓባራዊ ጋዜጣዊ መግለጺ፣ እቲ ስምምዕ ንኢትዮጵያ ናብ ባሕሪ ክትኣቱ ዘኽእላ ምዃኑ ገሊጹ እዩ። ብመሰረት እቲ ስምምዕ፣ ኢትዮጵያ ኣብ ትሕቲ ልኡላውነት ሶማልያ ውሕሱን ዘላቕን መሕለፊ ባሕሪ ክህልዋ ዘኽእል ንግዳውን ክልተኣውን ስምምዓት ንምምስራት ብቐረባ ክሰርሑ ምዃኖም ተገሊጹ እዩ። ኣብ ለንደን ዝመደበሩ ንፖለቲካዊ ኩነታት ምብራቕ ኣፍሪቃን ማእከላይ ምብራቕ ዝትንትን ዓብዱራሕማን ስዒድ፣ እቲ ዑደት ድሕሪ ስምምዕ ኣንካራ እዩ መጺኡ። ምናልባት ኣብ ትሕዝቶን ኣተገባብራን እቲ ስምምዕ ሓባራዊ ርድኢት ክህልዎም ይደልዩ ይኾኑ ብምባል ምኽንያት ናይቲ ዑደት የብርህ። ኤርትራ፣ ግብጽን ሶማልያን ስሉሳዊ ስምምዕ ስለ ዝፈረማ፣ ምስ ኢትዮጵያ ዝተፈላለየ ስምምዕ ክፍረም እንከሎ፣ ምስተን ውዕል ዝኣተወለን ካልኦት ሃገራት መብርሂ ምውሃብን ምዝታይን ናይ ዲፕሎማሲ መስርሕ እዩ ይብል። ቀዳማይ ሚኒስተር ኣብይ ኣሕመድ ኣብ ጉዳይ ኣፍ ደገ ባሕሪ ዝኽተሎ ዘሎ ፖሊሲ ንኹለን ሃገራት ስግኣት እናፈጠረለን ይመጽእ ከም ዘሎ ንጹር እዩ። ሶማልያን ኤርትራን በዚ ሰጊአን ኣለዋ ብምባል ካልእ ምኽንያት ናይቲ ዑደት ክኸውን ከም ዝኽእል ይውስኽ። ኢትዮጵያን ሶማልያን ኣብ ኣንካራ ኣብ ስምምዕ እኳ እንተተበጽሓ፣ ዝምድነአን ግና ገና ኣይተመሓየሸን። ግዜ ክወስድ ድማ ይኽእል እዩ ክብል ትንታንኡ የቕርብ። ንሱ ስዒቡ፣ ወታደራት ኢትዮጵያ ካብ ሶማልያ ክወጹ ይደልዩ ድዮም ኣይደልዩን ካልእ በዳሂ ጉዳይ እዩ። መንቀሊ ግጭት ክኸውን እውን ይኽእል። ብፍላይ ኣብ ሶማልያ ሰራዊት ግብጺ እንተሎ ፈጺሞም ክወጹ ስለ ዘይደልዩ ክኾኑ ይኽእሉ እዮም። ኢትዮጵያ ንሶማሊላንድ ኮነ ጁባላንድ እትገብሮ ደገፍ ደው ከተብሎ ድያ ካልእ በዳሂ ነጥቢ እዩ። ነዚኦም ብምስጋር እዮም ከኣ ኣብ ፈጻሚ ናይቲ ስምምዕ ክበጽሑ ዝኽእሉ። እንተኾነ ነቲ ጸገም ዘስዕቡ ነገራት ደው ክብሉ ዝኽእሉሉ ኣይመስለንን ይብል ኣብ መብርሂኡ። ብሰንኪ እዚ ሶማልያ ምስ ግብጺ፣ ኤርትራ፣ ቱርክን ካልእ ሃገራትን ዘለዋ ዝምድና ከተደልድል ከም እትደሊ ኣረዲኡ። ኣብ ስምምዕ ኣንካራ መራሕቲ ኢትዮጵያን ሶማልያን ልኡላውነትን ናጽነትን ግዝኣታት ሓድነትን ከምኡውን ኣብ ሕጊ ሕቡራት ሃገራት ሕብረት ኣፍሪቃን ዝተመርኮሰ ኣህጉራዊ ሕግታት ከኽብሩ ተሰማሚዖም እዮም። ክልቲአን ሃገራት ብኣሳሳይነት ቱርኪ ኣብ መወዳእታ ለካቲት ኣብ ቴክኒካዊ ጉዳያት ዘተ ክጅምራ ምዃነን ድሕሪ ኣርባዕተ ኣዋርሕ ድማ ክዛዘም ምዃኑ ተገሊጹ እዩ። ጥምረት ሶማልያን ግብጽን ኤርትራን ትንታነ ፖለቲካ ኣብድራሕማን ክገልጽ እንከሎ፣ ምትሕብባር ሰለስቲአን ሃገራት ነዚ ተነጽሎ ዘጋጠማ ኢትዮጵያ ናብ ስምምዕ ኣንካራ ደፊእዋ ክኸውን ከም ዝኽእል ይኣምን። ኢትዮጵያ ናብቲ ስምምዕ ምእታዋ ነቲ ኪዳን ንምግታእ ዝዓለመ ክኸውን ይኽእል እዩ ይብል። ሶማልያ ነዚ ኣጸቢቓ ስለ ትፈልጦም ምስ ኤርትራ ግብጽን ዘለዋ ዝምድና ብቐሊሉ ክትገድፎ ኣይትደልን እያ። ምኽንያቱ ብኢትዮጵያ መረጋገጺ ስለ ዘይተዋህባ ክብል ይወስኽ። ፕሬዚደንት ሶማልያ ንምንታይ እዩ ብተደጋጋሚ ናብ ኤርትራ ዝገይሽ ዘሎ ዝብል ሕቶ ዝቐረበሉ ተንታኒ ፖለቲካ ጉዳይ ጸጥታ እዩ ክብል ይምልስ። ብመዳይ ንግድን ቁጠባን ምስ ኤርትራ ኣብ ዝግበር ዝምድና መኽሰብ የሎን። ምኽንያቱ ኤርትራ ብቁጠባዊ ትካላት እትመሓደር ሃገር ኣይኮነትን። መንግስታውን ውልቃውን ቁጠባ እታ ሃገር ዓይነ ምርኡ ዝጠፍአ እዩ። ስለዚ ቀንዲ ዘራኽቦም ጉዳይ ጸጥታ እዩ። ኢትዮጵያን ሶማልያን ሓድሕድ ይካሰሳ ኣብ ዘለዋሉ ግዜ ላዕለዎት ሰበ ስልጣን ሚኒስትሪ ጉዳያት ወጻኢ እተን ሃገራት ኣብ ኣዲስ ኣበባ ተራኺቦም ምዝታዮም ይዝከር። ምስሓብ ክልቲአን ሃገራት ንውዕል ኣንካራ ስጋት ክኸውን ይኽእል ዶ ዝብል ሕቶ እወ ስጋት ክኸውን እዩ፣ ሓደገኛ ክብል እውን ይምልስ ኣቶ ኣብዱራሕማን። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ኣብዛ ቻናል ሳብስክራይብ ብምግባር ስድራ ንክትኾኑ ብኽብሪ ይዕድመኩም። በብዘለኹሞ ሰላም ተመነኹ።